ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። ንሎሚ ሓደ ዕዱም ኣሎኒ። ዕዱመይ ሳሙኤል ቢዘን ካብ ሕቡራት መንግስታት ኣሜሪካ እዩ። ንሎሚ እነልዕሎ ኣርእስቲ ብሓው ሳልሕ ዮኑስ ዝተጻሕፈ እማመ ኣብዚ ዝሓለፈ ክልተ ሰለስተ ሰሙን ኣመልኪትና ዕላል ክንገብር ኢና። ሳሙኤል፣ ዕድል ስለ ዝሃብካ ነመስግነካ። ነቲ እማመ ከም ዘንበብካዮ ተረዲኡኒ ኣሎ። ዘለካ ደገፍ ወይ ተቃውሞ ብመጀመርታ ክትነግረኒ እሞ ድሓር እንዳዓመቕና ክንከይድ። እወ፣ ብመጀመርታ እቲ ሻለካ ነቲ ዝሃብካኒ ዕድል ከመስግነካ እየ። ግን መጀመርታ ክጠቕሶ ዝደሊ ብዛዕባ ሳልሕ ዩኑስ። ሳልሕ ዩኑስ ካብ ኣስመራ ከለኹ ኣትሒዘ ማለት እዩ፣ ንደቡብ ኣፍሪቃ ላዕለዋይ ትምህርቲ ምኻደይ ካብቶም ጽሑፋቱ ዘንብቦ ዝነበርኩ ሰባት እዩ። ሕጂ ካብቶም ኣዝዮም ዝምስጡኒ እቲ ናቱ ፐርስፐክቲቭ፣ ኣብቲ ኣረኣእያ ናይ ነገራት ገለ መለ ብጣዕሚ ካብዞም ዝምስጡኒ። ዋላ ድሓር ተቓላሳይ ኣብ ዝነበርኩሉ ማለት ኣብ ደቡብ ኣፍሪቃ ኣብቲ ኣክቲቪዝም ኣብ ዝነበርኩሉ ብዙሕ ጽሑፋቱ ዝምህረና ዝነበረ መምህርና ማለት እዩ። ዳርጋ ተሪኻስ ሜንተር እሱ ሳልሕ ቃዲ፣ ዮሴፍ ገብረሂወት፣ ካልኦትን እዚኣቶም ስም ይሻለካ በዓል ሰመረ ሃብተማርያም ብዙሓት ጸሓፍቲ ንዓናስ ኣብ ምዕባይና ዝሓገዙና ሰባት እዮም። ስለዚ እዚ ባህላ፣ እዚ ሰብ እዚ ሓደ ካብቶም ኣለውና ዝበሃሉ ብሉጻት ጸሓፍቲ ስለ ዝኾነ ሲ፣ እቲ ዘምጽኦ ሓሳባት ሲ ስቕ ኢሉ ካብ ባይታ ተበጊሱ ስምዒት ስለ ዝደረኾ ገለ ዘይኮነስ ኣጽኒዑ ናይ ነዊሕ ዓመት ናይ 30 ዓመት ተመክሮ ዘለዎ ሰብ ዝጸሓፎ ስለ ዝኾነስ ክትቅበሎ ከይትቅበሎ ኢልካ ክትሓተኒ ከለኻስ ቁሩብ ከምዚ ሪሰርችድ ስለ ዝኾነ ናይ ብዙሕ ተመክሮ ስለ ዘለዎ ሪኡ ግዜ መሪጹ መድረኽ ሪኡ ዝገበሮን ዝጸሓፎን ስለ ዝኾነስ ኣነ እቲ ሓደ ሓደ ነገራት ኣሎ ምሽ ኣለካ እቲ ከተተግብሮ ኢልካ ምስ ሓሰብካ ክመጽእ ዝኽእል ድሓር ንዛረበሉ ንኽእል ነገራት ይህሉ ይኸውን። ግን ብሓፈሻ እቲ ሓሳባት ኣዝዩ ቅቡል እዩ። ቅቡል ዝገብሮ ከዓ እቲ መድረኽ ንዕኡ ዝጠልብ ኮይኑ ስለ ዝስምዐኒ ኣነ። ያ፣ እቲ ጽሑፍ ሕጂ ግዜኡ ድዩ? ግዜኡ ክንብል ከለና ብመንጽርቲ እቲ ስርዓት ኣብቲ ህዝቢ ኤርትራ ዘውርዶ ዘሎ፣ ብመንጽርቲ ህዝቢ ኤርትራ ዘለዎ ኩነታት እሞ ተዳልዩ ክንብሎ ዘኽእለና ስለ ዝኾነ ድዩ? ወይ ብመንጽርቲ ኣብ ደገ ዘሎ ኤርትራዊ እሞ ነዊሕ ዓመታት ኣብ ዝተፈላለዩ ፈተነታት ናይ ቃልሲ ብምጽንሑ እሞ ኸኣ ኣይተዓወተን ስለ ዝበልና ዲና ናብኡ በጺሕና ወይ ናብኡ በጺሑ ዘሎ? በዞም ሰለስተ መንጽራት ርኢኻ ግዜኡ ድዩ ሕጂ? ኣይደንጎየን ዶ ወይ ኣይቀልጠፈን ዶ? ብክስታይ ርእዮ ማለት ሲ ኣነ ክሪኦ ከለኹ መጀመርታ በቲ መንግስቲ ነቲ ስርዓት እዩ። ስርዓት እዚስ ግዜያዊ መንግስቲ እዩ። ከምቲ ሳልሕ ዩኑስ ኣብ ምስ ፋኑስ ኣብ ዝገበሮ ቃለ መሕትት ከም ዝገለጾ እዚ መንግስቲ እዚ ግዜያዊ መንግስቲ ተባሂሉ ንክንደይ ዓመት ከይዱ? ን30 ዓመት። ድሓር እውን ዳርጋ እቲ ዝመረጾ ፓርላማ እቲ ሌጂትመሲ ዝሃቦ ፓርላማ ካብ ዝድስክል 20 ገለ ሚሊዮናት 20፣ እወ፣ ልክዕ 19 ዓመት ገይሩ። ሕጂ ኣብ መጋቢት 2002 ምስ ተኣከበ ሲ ካብኡ ብድሕሪኡ ሲ ተኣኪቡ ዝኾነ ዓይነት ነገር ዘጽደቆ የለ ገለ ብኡስ ደስኪሉ። ልክዕ ሕጂ ክትሪኦ ከለኻ እዚ መንግስቲ እዚስ፣ እዚ ስርዓት እዚስ ካበይ እዩ እቲ ምንጩ ናይ ሓይሊ? ማለት ምንጪ ናይቲ ስርዓት፣ ናይቲ ስልጣንስ ካበይ እዩ እንድሕር ኢልካንስ ብሓይሊ፣ ብሓይሊ ስነ መጎት ጥራይ እዩ ዘሎ። ብሌጂትመሲ መንግስቲ ህዝብን ምሻለካ ህዝቢ ሲ መሪጹ ንስኻ መርሓና ዝበሎ መንግስቲ ይኮን። ነዚ እንድሕር ርኢኻዮ ከዓ ስጋዕ 2018 መመኽነይታ ፈጢሩ እቲ ናይ ኩነተ ኩናት፣ ኣይ ኩናት ኣይ ሰላም ኣሎ ስለ ዝተባህለ ናይ ኣብ ስቴት ኦፍ ኢመርጀንሲ ነታ ዓዲ ከም ትጸንሕ ተገይሩ ስጋብ ድሕሪ 2018 ከዓ ከምዚ ዝረኣኻዮ ስጋዕ እዚ ውግእ ዝተገበረሉ ከዓ እቲ ዶብ ኣይተሓንፀፀን ገለ እንዳተባሃለ። ሕጂ ኩሉ ክትሪኦ ከለካ ግዜ ንምድላብ ዝግበር እዩ። ስለዚ እዚ ስርዓት እዚ ኣኽቲሙ፣ እዚ መንግስቲ እዚ ኣኽቲሙ። ሕጂ እንታይ ዳ ኣማራፂ? እቲ ኣማራፂ እቲ ደንበ ተቃውሞ። እቲ ደንበ ተቃውሞ ተሪኢኻ ኢኻ ኣብ ዝሓለፈ 20 ዓመት ሸንኮለል ክብል እዩ ፀኒሑ። ኪዳን ፍተን፣ ገለ ፍተን፣ ገለ ፍተን፣ ኩሉ ግን ክሰርሕ ይፀንሕ። ኣብ መወዳእታ ድሕሪ 2018 ከዓ ድሕሪ እቲ ናይ ሰላም ውዕል ግን ሓደ ሓድሽ እንሻለካ ቅድሚኡ ተራእዩ ዘይፈልጥ ይኣክል እዩ ዝብል ብዙሕ መንእሰይን ብዙሕ ሓሳባትን ዝጠርነፈ ምንቅስቃስ ተባሂሉ። እዚ ሕጂ ክትሪኦ ከለካ እንታይ ኢንስፓየር ገይርዎ ተኢልካኒ፣ እቲ ሰላም መፂ ኣሎ። ስለዚ ናብ ዲሞክራሲ ክንምለስ ኣለና፣ ናብ ቅዋማውነት ክንምለስ ኣለና። ስለዚ ሕጂ እቲ መድረክ ኣኺሉ ኣሎ ማለት እዩ፣ እቲ ካልኣይ ማለት እዩ። እቲ ሳልሳይ ከዓ እዚ ንገዛእ ርእሱ እንድሕር ርኢኻ ሕጂ ዋላ ሓንቲ ማለት ብናይ ካልኦት ሃገራት መለክዒ ክትሪኦ ከለካ ብዩኤን በል ብካልኦት ከም ኣማራፂ ዝረአ ሓይሊ የብሉን። ይኣክል ህዝባዊ ምንቅስቃስ ንዕኡ ተኪኡ ከም ማለት ንስልጣን ዝደሊ ነዚ መንግስቲ እዚ ምስ ከደ ክትክእ ይኽእል እዩ ዝበሃል ሓይሊ ኣይኮነን። እዚ ኩሉ ሰብ ዝርድኦ። ስለዚ እዚ ኣብ ናይ ደገ መንግስቲ ገለ ዝብል እቲ ሓሳባት ዝመፀሉ ዘሎ ምክንያት እቲ ግዜኡ ራይፕ እዩ ማለት በሲሉ እዩ ንብለሉ ዘለና ምክንያት ኣነ ምስ ሳልሕ ጋብዚ ምስ ሳልሕ ዮኑስ ዝሰማምዐሉ ዘለኹ ምክንያት እዚ እቲ ሓደ ማለት። ካልኣይ ክትሪኦ ከለካ እዛ ዓዲ ኩነታታ ናብ ውግእ ትኣቱ ድሌት ሓደ ሰብ ናይ ወፃኢ ጉዳያት ኩሉ ዝግበር ነገራት ተሪኢኻዮ ሓደ ሰብ እቲ ሓደጋ ከዓ ኣዝዩ ናብ ዝለዓለ ጥርዙ ይኸይድ። ኤርትራ ናበይ እያ ገፃ ትኸይድ ኣላ ዝፈልጥ ሰብ። ስለዚ እዚኦም ሰለስተ ዝተፈላለዩ ፋክተርስ ማለት እዩ ረቋሒታት እንታይ ይድርኹና ኣለዉ ማለት እዩ። ሓደ ናይ ብሓቂ ኣማራፂ የድልየና ኣሎ። እዚ ኣማራፂ እዚ ከዓ ብስርዓት ዝቆመ ንህዝቢ ኤርትራ ክውክል ዝኽእል ኣብ ክንዲ ህዝቢ ኤርትራ ክዛረብ ዝኽእል ልሳን ክኾኑ ዝኽእልን ወኪል ክኾኑ ዝኽእል ፅባሕ ነታ ሃገር ናበይ ገፃ ክትከይድ እያ ክካትዐላ ዝኽእል ሓደ ስርዓት ሓደ ወኪል ዓይነት ስርዓት ክትከል ኣለዎ። ካብኡ እዩ ሕጂ እቲ ዝብገስ ዘሎ እቲ ሳልሕ ዮኑስ ብናተይ ርድኢት ብናተይ ኣናብባ ነቲ ፅሑፉ ማለት እዩ። ፅቡቅ። ካልኦት ናይ ካልኦት ሃገራት ተመክሮ ኣለካ ድዩ ክትጠቕሰለይ ትኽእል? ኣብ ደገ መንግስቲ ገይሮም ብሰንኪ እቲ ኣብ ሃገሮም ዘሎ ወይ ዝነብር ጨቋኒ ወይ ዘየፍቅድ ንተቃውሞ ዘየፍቅድ መንግስቲ ብሰንኪ ከምኡን ብሰንኪ ካልእ ምክንያታትን ኣብ ደገ መንግስቲ ገይሮም ናብ ሃገሮም ኣትዮም ኣድማዒ መሰጋገሪ መንግስቲ ዝተኸሉ ከም ኣብነት ክትጠቕሰለይ ትኽእል ዶ? እቲ ተመክሮታት ብዙሕ እዩ ማለት እዚኣ ግን ልክዕ ከምዚኣ መንግስቲ ሰሪሖም ኣብ ድሓር ኣብ ደገ ኤግዛይል መንግስቲ ሰሪሖም ድሓር ኣትዮም ክስታይ ዝገበሩ ግን ብልክዕ ክነግረካ ማለት ብልክዕ ከም ኣብነት ዝህበካ ግን መብዛሕተን እንታይ ከምኡ ዓይነት ዝመስል ሓደ ስትራክቸር ስራሕ ናይ ደገ ኤግዛይል ጋቨርንመንት በሎ ኣይትበሎ ማለት እዩ። ኣማራፂ ግን ገብራ ሕጂ እቶም ኣማራፂ ሓደ ፍሉጥ መራሒ ህልዎ ማሕበረሰብ ዓለም ዝሰምዖ ከይዱስ ዘስምዕ እቲ ህዝቢ ከዓ ኣብኡ ራሊ ዝገብር ብሕልፊ ኣብ ደገ እንድሕር ኮንካ ብጣዕሚ ኣሸጋሪ ፖለቲካ። ምስ ከምዚ ትሪኦ ዘለካ ናትና ተመክሮ ናይ ዝሓለፈ 20 ዓመት ናይ ምሻሎ ናይ ፋሕፋሕ እዩ። ልክዕ ከምዚ ናይ ኪባ ዓይነት ናይ ዲያስፖራ ፖለቲክስ እንድሕር ርኢኻ ከምኡ ኢና ንሕና። ሕጂ ንዕኡ ንክንፍውሶ እንታይ ክንገብር ኣለና እዩ ዝመፅእ ዘሎ። ሕጂ እቲ ናይ ደገ መንግስቲ ጌርካ ከምኡ ዓይነት ኣማራፂ ምምፃእ ዋላ መንግስቲ በሎ ኣይትበሎ እቲ ሽም ኣገዳሲ እዩ። ግን ከምኡ ዓይነት ሓሳብ ዓቢ ነገር ምሕሳብ ግን ኣገዳሲ እዩ። ስጋብ ሕጂ ተሪኢኻዮ ሰብ ኣብዚ ንሕና ፖለቲካ ዝበዝሐ ሰብ ዝሓስብ እንታይ ንሕና ከምዚ ምሻሎ ዋላ ብቀዳማይ ይዛረብ እዚ ካብ ሕልናና ደሪኹና ንገብሮ ነገር ተዘይኮይኑስ ናይ ብሓቂ ነቲ ስርዓት ተኪእና ክንከይድ ኢና ኢሉ ዝሓስብ እሞ ብከምኡ ዝኸይድ ንስልጣን እንዳጠመተ ዝኸይድ ኣይተገብረን። ስለዚ ኣነ እቲ ሓሳባት ጥራይ ከምኡ ኢሉ ምምፅኡ ክንዛረበሉ ምኽኣልና ጥራይ ከማን ሓደ ቅድሚት ንስጉምቲ እዩ። ሓደ ሓደ ስጉምቲ ንቕድሚት እዩ ዝሓስቦ። ስለዚ እንታይ እዩ ዝርእዮ መሲልካ ኣነ መንግስቲ ንበሎ ኣይንበሎ ሓደ ተካኢ ዝኾነ ኣማራፂ ክህልዎም ኣለዎ። ብኸመይ ዓይነት እዩ እሱ ከም መንግስቲ ከዓ ስትራክቸር ክትገብረሉ ትኽእል። መንግስቲ በሎ ኣይትበሎ ብዘየገድስ ግን ከምኡ ኢልካ ምሕሳብ ንገዛእ ርእሱ እቲ ዝዓበየ እዩ። ሓደ እንታይ ሌቨሬጅ ይህበካ ከዓ እቲ ተሰማዕነት ካብ ኩሉ እዚ ማሕበረሰብ ዓለም ኣማራፂ ሓይሊ ናይ ኤርትራ የለን እዩ ዝኣምን እስካብ ሕጂ። ስለዚ ነዚ ጋፕ እዚ ክንመልኦ ንኽእል። እዚ ሓሳባት እዚ ካብኡ ተበጊሰ እየ ዝጽሕፎ። ኣብዚ ዝሓለፈ 5 ዓመት ብፍላይ 10 ዓመት ድማ ብሓፈሻ እቲ ኣብ ደገ ዘሎ ኤርትራዊ ነቲ ናይ ህዝባዊ ግንባር ታሪኽ ብገለ ሸነኻት ክድምሰስ፣ ክከሓድ፣ ክቕደድ እውን ጸኒሑ እዩ፣ ይፍተን እውን ኣሎ ክሳብ ሕጂ። ብገለ ኸኣ ዝከኣሎም ገይሮም እዮም፣ ዓቕሞም ኣበርኪቶም እዮም ዝብል ርእይቶ ኸኣ ኣሎ። ሕጂ በቶም ኣቐዲሞም ዝገለጽክዎም መንጽር ክረአ ከሎን ብፍላይ ኣብዛ ሰዓት እዚኣ ኸኣ ዝበዝሕ ሰብ ይብሎ ከም ዘሎን እንድሕር ደኣኒ ኣብ ግምት ኣእቲና፣ ህዝባዊ ግንባር ንናይ ኤርትራ ህላወ፣ ንናይ ኤርትራ ድሕነት ዝበቅዕ ኣይኮነን፣ ክጠፍእ ኣለዎ፣ ክድምሰስ ኣለዎ፣ ሱር መሰረቱ ክጠፍእ ኣለዎ ዝብሉ ኣለዉ። ኣብዚ ናይ ሳልሕ ዮኑስ ጽሑፍ ከኣ እሶም እቶም ኣብ ጉባኤ ዝነበሩ 94 ክቕጽሉ ኣለዎም ዝብል ንዕኦም ከኣ ሓላፍነት የሰክሞም ኣሎ። ህዝቢ ክቕበሎም ይኽእል እዩ ኢልካ ትግምት? ምስዚ ዘሎ ሕጂ ካምፔይን ብዛዕባ እቲ ውድብ፣ ብዛዕባ እቲ ግንባር? እንታይ መሲልካ፣ ንዓይ ከምቲ እቲ ዘረባ ክሪኦ ከለኹ ክመጽእ ዝነበሮ ግድን መንእሰይ ከልዕሎ ዝነበሮ። ንምንታይ ኢና ከምዚ ኮይንና ኢሉ ዘይሓትት መንእሰይ እንድሕር ኮይኑ ኣይሓትትን እዩ፣ ኣይነብርን እዩ ዘሎ እዩ ዝሓስብ። ማለት እቲ ሕቶ ምልዓል ኣይኮነን እቲ ጸገም። ኣብቲ ነቲ ጉዳይ ዘለና ኣፈዋውሳን ኣረኣእያን ዘለና ጸገም። እንታይ እየ ዝብል ኣነ፣ ታሪኽና እዩ። ብዘይ ታሪኽ ክንነብር ኣይንኽእል እዩ። ፈቲና ጸሊእናስ ኣካል ናይቲ ታሪኽና እዩ። ናይ ህዝባዊ ግንባር ታሪኽ ማለት እዩ። ሕማቕ ነገር ነይርዎ ዶ? እወ ነይሩ። ጽቡቕ ነገር ነይርዎ ዶ? እወ ነይሩ። ስለዚ ኣነ ካብቶም እንታይ ዝብል እየ መሲልካ፣ እዚ ታሪኽና እዩ፣ ክንጉሕፎ ንኽእል ኢና። ነዚ ታሪኽና እዚ ግን እንታይ ክንገብር ንኽእል ኢና? ካብኡ እንዳተወከስና፣ ካብቲ ጌጋታቱ እንዳተማሃርና ንቕድሚት ክንከይድ ንኽእል። ሕጂ እቲ ጸገም እንታይ እዩ መሲልካ? ሕርቃን ፖለቲካ ኣይኮነን። ድሓር ሕርቃን ዝገዝአልካ ሰብ። እዚ ሕርቃን ናብ ፖለቲካ ተቐይሩ፣ ውድብ ተሰሪሕሉ ገለ ክርኢ ከለኹ ኣነ፣ ኦኬ፣ ንዓና ንነብስና መጠመቲ ክኾንና ይጠቕመና እዩ። ካብኡ ሓሊፍካ ግን ምሽ ኣለካ ንሓደ ታሪኽ ጉሒፍካስ ሓድሽ ታሪኽ ክትሰርሕ ኢልካ ምፍታንሲ መንነትካ ምኽሓድ እኮ ይስምዓኒ። ስለዚ እንታይ እዩ ምዕራይ ምድላይ ጽቡቕ፣ ጌጋታቱ ኣግሂድካ ንቕድሚት ኣውፂኻ ክትዛረበሉ። በርከ እቲ ጭቆና ቀንዲ መሰረቱ እቲ ኣብ ሜዳ ዝተገበረ ጌጋታት። ስለዚ ንዕኡ ክንሪኦ ግድን እዩ። ግዜኡ ድዩ ገለ ገለ ግዜኡ ድዩ? እዋ፣ ግዜኡ ክምርመር ኣለዎ። እዚ ስርዓት እዚ ሲ፣ እዚ ንሪኦ ዘለና መራሒ ሲ ካበይ በቂሉ እንድሕር ኢልና ካብዚ ስርዓት፣ ካብዚ ካብ ህዝባዊ ግንባር እዩ። ህዝባዊ ግንባር እንታይ ጌጋታት እዩ ፈፂሙ? ሕጂ ኸ ከይንደግሞ፣ ሓደ ከይንደግሞ፣ ድሓር ከዓ ከነዕርዮ። ስለዚ ክንምርመር ግን ብኡ መፂና ንሓደ ሙሉእ ታሪኽ እዚ ክጓሓፍ ኣለዎ ገለ መለ ገለ ግን ካብ ስምዒት ሓሊፉ ናብ ፖለቲካ ዝቕየር ነገር እውን ኣይኮነን። እዋ፣ ሕጂ ብኡ ፖለቲካ እቲ ሕቶ ናተይ ነዚ ሕጂ ወፂኡ ዘሎ እማመ ኣሉታዊ ጽልዋ ክፈጥረሉ ይኽእል ዶ? ኣሎ፣ ኣሎ። እንድሕር ደኣ ኣሉታዊ ጽልዋ ክፈጥረሉ ዝኽእል ኮይኑ ኸ ንስኻ ከም ነቲ ሓሳብ ደጋፋይ መጠን እንታይ ክግበር እዩ ዘለዎ ነቲ ኣሉታዊ ጽልዋ ንምፍዃስን እቶም ክምዘዙ ወይ ከዓ ልፍንታዊ መንግስቲ ክተኽሉ ዝበሃሉ ዘለዉ ኣካላት ክህልዎም ንዝኽእል ብድሆታትን ንምፍትሑ እንታይ እዩ ርእይቶኻ ንስኻ? ሕጂ ናተይ ርእይቶ እንድሕር ኣብኡ መፂኻ ትዛረብ ኣለኻ ኮንካ፣ ንዓይ ሕጂ ቁሩብ እሳ እንታይ እያ መሲልካ ባ ዘይሰማምዐላ ፓርቲ እንታይ እያ ክብለካ ደልየ። ሓደ መጀመርታ ኣብቶም ንሕናሲ ከም ኣነስ ዓብየ ዳርጋ ናብ ጥሮታ ገፀይ ዝወፅእ ዘሎ ሰብ እየ። ሕጂ ንዓይ ኣነ እንድሕር ደኣ ነብሰይ ከምኡ ኢለ ሓስባ ኣለኹ ኮይነሲ ነቶም ዓበይቲ ካብኦም ብዙሕ ምፅባይሲ ጌጋ ኮይኑ ይስምዐኒ። እንታይ እየ ግን ድብል፣ ንምንታይ ግን ሳሊሕ ዮኑስ ከምኡ ሓደ እቲ ፖለቲካል ማቹሪቲ ስለ ዝረኣየ እዞም ሰባት እዚኣቶም እንድሕር ርኢኻዮም ኢሉ ንኣብነት ትጠቅስ ነይሩ። በዓል ስዩም መስፍን ገለ ገለሲ ስጋዕ ሞት ከይዶም ኣሰጋጊሮም ይኸዱ። እዞም ሰባት እዚኣቶም ከዓስ እሶም ክመርሑን ገለን ዘይኮነሲ ከሰጋግሩ ይኽእሉ። ስለዚ ክንከስበሎም ኣለና። ደሓር ከዓ እቶም ዝቆለሉ ንክትውድቦምን ተመክሮ ዘለዎም ሰባት ብምዃኖም እዩ ንዕኦም ዝመርፅ። በርከ ርኢና ኢና ኣብ ፖለቲካ ተኣቱ። ኣነ ንኣብነት 7 ዓመት ቮለንቲር ዝሰራሕኩ ገለ ከም ብሓድሽ ነገራት ንክትነድቕ ዘሎ ቃልሲ ቀሊል ኣይኮነን። ተረዲኻኒ? ኣብ ዘሎ ኣቲኻ እቲ ጌጋታት ተዐሪኻ ንቕድሚት ክትከይድ ግን እቲ ዝቐለለ። እንታይ እዩ ዘሎ እሞ ሕጂ ሳሙኤል? እንታይ እዩ ዘሎ ሕጂ? እንታይ ኣሎ ኢና ክንብል ንኽእል? ምክንያቱ ካብ 94 ክሳብ ሕጂ እንድሕር ዳ ራብዓይ ጉባኤ ዘይገይሮም ብኣካል፣ ብመንፈስ፣ ብተሓሳስባ፣ ብፍልስፍና፣ ብፖለቲካ፣ ብኩሉ እንድሕር ዳ ኣብ ተመሳሳሊ ኣብ ተቐራራቢ ዘይፀኒሖም ከመይ ጌርና ኣለዉ ክንብሎም ንኽእል? ከመይ ጌርና ሃንደበት ክሳብ 24 ግንቦት ናይ 2021 ተኣከቡ እሞ ከም ዝግበሩ ኢልናስ ኣድማዒ ውፅኢት ክንረክብ ንኽእል? ከመይ ይረኣየካ ንዓኻ? እዎ፣ ሕጂ ንዓይ እሱ እንታይ ፕራክቲካል ኮይኑ ይስምዐኒ። ፕራክቲካል፣ ይቕሬታ፣ ፕራክቲካል እንድሕር ኮይኑ ዘይስምዓካ ብኸመይ ደጊፍካዮ ነቲ ሓሳባት? ንስለ ሓሳብ ጥራይ ዲኻ ደጊፍካዮ? ኖ፣ ኣነ ሕጂ እቲ ዝድግፎ ዘለኹ ክነግረካ ማለት እዩ። ነቲ እቲ ሓሳብ እቲ ብላዕሊ እቲ ኣማራፂ ናይ ደገ ንኤርትራ ክውክል ዝኽእል መንግስቲ ወይ ኣካል ክፍጠር ኣለዎ ዝብል ንዑ ኣነ ዝድግፎ ዘለኹ። ሕጂ እቲ ኣተገባብርኡ ግን ከምዚ ዝበልካዮ፣ እዚ ዘለዓልካዮ እኮ ንስኻ መንእሰይ ስለ ዝኾንካ ብቐረባ ነቲ ጉዳይ ስለ ትከታተሎን ትፈልጦን እኮ ኢኻ ነዚ ጉዳይ ተልዕሎ ዘለኻ። ከምኡ ዝብል ኮንሰርን ከዓ ተራእዩ ተዘሪኡ ቅድሚ ሕጂ ተራእዩ ዘይፈልጥ ናይ ኣጋዛያን ናይ ብሩህ መጻኢ ናይ ገለ ምንቅስቃሳት ኣሎ። ናይ ብሓቂ ዝተሰርዐ ንህዝቢ ኤርትራ ክውክል ዝኽእል ወይ ከዓ ኣዝዩ ገጂፍ ኣካል እዩ ኢልና ክንዛረብ ኣይንኽእልን። ብዙሕ ድምፂ ስለ ዝገበረስ ዘሎ ኢልና ክንዛረበሉ ይንኽእል። እቲ ቀንዲ ፀገም ግን ንዓይ እንታይ ኮይኑ ዝስምዐኒ፣ ሸውሃት ኣሎ ድዩ ኣብቶም ኣባላት ህዝባዊ ግንባር እዩ ንዓይ ቀዳማይ ትሕቶ። ሕጂ ካብቲ ዘሰክፈኒ እንታይ ተልካኒ፣ እዞም ሰባት እዚኣቶም ንነዊሕ ክኸዱ ፀኒሖምሲ ኣብ ብዙሕ ክረዳድኡ ናይ ፀንሑ ብሓደ ኮይኖም እውን ክሰርሑ ይከኣል። ስለዚ ኣብዚ ከማን ንገዛእ ርእሱ ሲ እቲ ህዝባዊ ግንባርን እቲ ካልእ ክፋልን ዝብል ሓሳባት ኣብ ተግባር ከተውዕሎ ኣዝዩ ኣፀጋሚ ክኸውን ይኽእል እዩ ዝብል ራእይ እዩ ዘሎ። ኣነ ርድኢት ኣሎ። ሕጂ ኣብ ምስ ሳልሕ ዝፈላለየሉ እሱ። ድሓር ከዓ እንታይ ዝብል ርድኢት እዩ ዘለኒ? እቲ ሓድሽ ወለዶ ናቱ ዝኾነ ዳይናሚክስ ሒዙ መፂኡ፣ ንሱ እውን እቲ ዝለዓለ እቲ ዝበዝሐ እዩ። ስለዚ እቲ ማጆሪቲ ክቕበሎ ዝኽእል ነገር ክግበር ክኽእል ኣሎ። ስለዚ ኣብቲ ናይ ብሓቂ እንድሕር ደኣ ነቲ ፕሮጀክት ኮፍ ኢልካ ክትሓስቦ ጀሚርካ፣ ኣዳቒቕካ ክትወፅኦ ጀሚርካ፣ እቲ መንእሰይ ክህልዎ ዘለዎ ተራ ገለ ገለን ኣብ ግምት ክኣቱ። ስለዚ ሕጂ ሳሊሕ ዩኑስ ኣብ ላዕሊ ብላዕልን በቲ እሱ ካብቲ ኩነታት ዘምፅኦ ግን እሱ ልክዕ ብኡ እዩ ክኸይድ ዘለዎ ዝብል ርድኢት የብለይ። ኣብኡ ዝተፈለየ ሓሳብ ኣለኒ ማለት እዩ። ተረዲእካ። እቲ ኣነ ከም ዝተረዳእክዎ ማለት እዩ፣ ነቶም ኣብ ሳልሳይ ውድባዊ ጉባኤ ናይ ህዝባዊ ግንባር ዝነበሩ ምርቁሑ ሲ መታን ነቲ መን ንመን ይመርፆ፣ መን ኣበይ ይሳተፍ፣ መን ብኸመይ ይሳተፍ ዝብሉ ቀዳሞት በዳህቲ ሕቶታት መልሲ እውን ክርከበሎም ዘፀግሙ ዝመስሉ ሕቶታት መልሲ ንምርካብ እዩ። እዞም ኣካላት እዚኦም ፍሉጣት ስለ ዝኾኑ ንሶም ራብዓይ ውድባዊ ጉባኤ ምስ ገበሩ፣ ምስ ወፁ ካብቲ ጉባኤ፣ እቲ ካልእ ወገን ንህዝባዊ ግንባር ዘይድግፍ ከዓ ናቱ ጉባኤ ይገብር፣ መንግስቲ የቑሙ። እቲ መንግስቲ ሽዑ መሳርሕቲ መሻርክቲ ኣብ ታሕቲ ወይ ምስኡ ዝኾኑ ከዓ ይመዝዝ እዩ ዝብል ዘሎ። እዚ ማለት ነቲ ስኻ ትብሎ ዘለኻ ዘራጉድ ወይ ከዓ ዝሰማማዕ መስለኒ። ሕጂ ይቕሬታ፣ እንድሕር ደኣኒ እቲ ንሱ ዝጠቕሶም ዘሎ ኣካላት ዘይተሰማሚዕካሎም ካልኦት ክኾኑ ኣለዎም ወይ ክውሰኹ ኣለዎም ትብለኒ ኣለኻ። ተሓቶይ ናባኻ ከምፃእ ከለኹ ብኸመይ እዮም ክምረፁ፣ መን ንመን እዩ ክመርፆ፣ ብኸመይ ክጋባእ፣ እንድሕር ደኣኒ ኣብ ደገ መንግስቲ የድልየና ኣሎ ጥራሕ ኮይኑ እቲ ዘረባ። ብኸምዚ እያ ክሕዛ። ሕጂ ኣነ እንታይ እየ ዝብለካ ዘለኹ፣ እታ ናይቲ ሓሳባት ዝነፅግዋ ሰባት ከምፅዋ ከለዉ ነዛ ስኻ ዘለዓልካያ ሕቶ ብምርኣይ እዮም ዝነፅግዋ ኮይኑ ዝስምዐኒ። ኣይረኣኹን ከምኡ ኢሉ ብልክዕ ምሽ ኣለካ ብስነ መጎት ደረጃ ነቲ ወረቐት ኮፍ ኣቢሉ ንዕኡ እዝን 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 ፀገማት ኣሎ። ኣነ ንዓይ እንታይ ዝረኣየኒ መሲልካ፣ እቲ ህዝባዊ ግንባር ሲ ከምቲ ዘለዎ ኣሎ። እቶም ተጋደልቲ ከምቲ ዘለዎ ስምዒት ኣለዎ፣ እሳቶም ክእከቡ ይኽእሉ ድዮም? እዚ ሕቶ እዚ እንተዝምለስ እሞ እሳቶም ፈቃደኛታት ኮይኖም ገይሮሞ እንተትኸዱ እሞ ሰብ ንዕኦም ኣነ ብስምዒት ህዝባዊ ግንባር እየ ከይዱ ኖ ኣነ ከዓ ኣይኮንኩን ምስኦም ኣይሰማማዕን ኣብቲ ሓደ ኣካል እየ ዝኣቱ። እቲ ሓደ ኣካል ናይ ብሓቂ ሓደ ኣካል ክኸውን ይኽእል ድዩ? እሱ እውን ካልእ ሕቶ ኣለካ። ሕጂ ርኢኻ ግን ኣትሊስት እንታይ እዩ ሳሊሕ ዩኑስ ኣብቲ ዝበሎ ዝመጎቶ ሓንቲ ደስ ዝበለትኒ እንታይ እያ? ክልተ ዝተፈላለየ ንኤርትራ ክውክሉ ዝኽእሉ ክልተ ዝተፈላለየ ሓሳባት ኣለና መስል። ስለዚ ነዚኦም ብህዝባዊ ግንባርን በቲ ሓደ ወገንን ኢልና እንድሕር ኣምፂናዮ ነቲ ጉዳይ ብቁልጡፍ ሰንስ ኦፍ ኤርጀንሲ ስለ ዘሎ ብቁልጡፍ ንዑ ንክንገብሮ የቃልል። ኣነ ወሸለ እሱ ተተኻኢሉ I would support። ግን ብናተይ ተመክሮን ናተይ ኣረኣእያን ኣዝዩ ከፀግም እዩ ዝብል ግምት ኣሎ። በርከ እዞም ርእዮም እየ ኣነ በዓል ኣድሓን መስፍን ሓጎስ፣ ዓብደላ ገለ እቶም ዓበይቲ እቶም ምሻሎ ዓበይቲ ነቲ መሪሕ ተራ ክፃወቱ ዝኽእሉ ገለ I don't know ሕጂ ደኺሞም ምሻለካ እቲ ዝነበሮም ኣተሓሳስባ ገለን ተፈልዩ ምስዚ ዘሎ ኩነታት ሪኦም ብሓደ ክመፁ ዝኽእሉሉ መንገዲ እንድሕር ኣሎ ኮይኑ ክናድያ ኣለዎ። እቲ መንእሰይ እውን እንድሕር ክኢሉ ክደፍእ ኣለዎ ንኸምኡ እንድሕር ዝመፁ ኮይኖም ነቲ ሓደ ኣካል ከዓ ከምኡ ማለት እዩ። ግን እቲ ማለት ኣብቲ ባይታ ክንመፅእ ከለና ነቲ ሓቂ ክንሪኦ ከለና ግን ኣነ ቁሩብ ኣፀጋሚ ክኸውን እዩ ዝስምዐኒ። ሕጂ ካብቲ ሓንቲ ዘላሃኒ ሪዘርቬሽን ካልእ ኣማራፂ ግን እንታይ እዩ ዝብል? ንኣብነት ዝተወደቡ ሓይልታት ንኣብነት እንድሕር ሪኢኻዮም መፃኢ ገለመለ ገለመለ ገለ ዋን ኔሽን ኣሎ። ንኣብነት ፍሉጥ ካብ ቀደም ኣትሒዙ ንውሕ ዝበለ ዝገበረ ናይ መንእሰያት ምንቅስቃስ ኣሎ። ሕጂ ይኣክል ኣሎ ሓድሽ ዝመፀ ማለት እዩ። ክትሪኦ ከለኻ ማለት እዩ። ግሎባል እዩ ብዙሕ ማለት ኣብ ነፍሲ ወከፍ ሃገር ኣሎ። ስለዚ ሕጂ እንድሕር ሪኢኻዮ ይኣክል ከም ሓይሊ ንዓይ ክረኣየኒ ከሎ ህዝባዊ ምሽ ህዝባዊ ግን ሲቪካዊ ማሕበር ዓይነት ፖለቲካዊ ስልጣን ዝሓትት ከምኡ ዓይነት ስትራክቸር ዘለዎ እውን ኣይኮነን። በብከተማኻ ትውደብ ገለ ገለ ድሓር ናይ ሓንቲ ንኣብነት ናይ ሰሜን ኣሜሪካ ትኸውን ናይ ሽወደን ትኸውን ናይ ገለ እዩ። ስለዚ እዚ እንድሕር ደኣ ናይ ብሓቂ ነቲ ናይ ውሽጢ ዓዲ ለውጢ ንኸምፅእ ወይ ክደፍእ ድሓር ሓስብ ኣሎ ኮይኑ ከምዚ ዓይነት ሓሳባት ክመፅእ ከሎ ንሱ ደፊኡ ናብ ላዕሊ ናይ ምምፃእ ሓላፍነት ኣለዎ ርድኢት ኣለዎ። ስለዚ እንታይ እየ ዝብል እቲ ሓሳባት ናይ ሳሊሕ ዩኑስ ምስቲ ዘሎ ኣብ ባይታ ኣጣቢቕካ ማለት እዩ። ብኸመይ ክግበር ኣለዎ እንዳተዘራረብካ እንዳፀረብካን እቲ ፕሮጀክት ተሰሪሑ ናብ ሓደ ኣድማዒ ነገር ክኸይድ ይኽእል እዩ ዝብል ርእይቶ ኣሎ። ሕጂ እቲ መንእሰይ ኣይ ሪጀክትድ ከዓ ኣይከውንን ኣሎ ማለት እዩ። እቲ ደጊመ ክሓተካ መስለኒ ሳሊሕ ዩኑስ ዘውፅኦ ፅሑፍ ነቶም ኣብቲ ግንባር ነይሮም ሲ ኣብቲ ጉባኤ ከዓ ዝተሳተፉ ካብኦም ዝተኣሰሩ ኣለዉ፣ ዝሞቱ ኣለዉ፣ ዝተሰደዱ ኣለዉ፣ እዋ ሕጂ ንሱ ኣብ ደገ ንዘለዉ ክጋብኡ ክራኸቡ ንዝኽእሉ ኣብ ግምት እቲ ይዛረብ ዘሎ። እዚ ነቲ መን ንመን ክመርጾ ወይ መን ንመን ክዕድሞ ዝብል ሕቶስ መፍትሒ ኣይከውንን ዶ? ንሶም እንድሕር ነዚ ንብሎ ዘለና ገይሮም መፍትሒ ይኸውን ዶ ሓቀይ? ያ። ጽቡቕ። እሱ ዳ ኢለካ እወ፣ እንድሕር እሱ መፍትሒ ዝኸውን ኮይኑ ንሶም ምስ ተጋብኡ ምስቲ ንህዝባዊ ግንባር ኣይድግፍን ዝበሉ ካልእ ወገን ከዓ ኮይኖም ነቲ ልፍታዊ መንግስቲ ምስ ኣቑምዎ ከም ዝበልኩ ዓንቶይ ኣብ ትሕትኦም ኣብ ጎኖም መሳርሕቶም ወይ ተካእቶም ገለ ንምምፃእ ሲ ዝቐለለ ስራሕ ኣይከውንን ዶ? ስክፍታኻ ትነግረኒ ኣለኻ። ኣነ ኣይመስለንን እዩ ንሶም ተኣኪቦም ነዚ ስራሕ ከሰላስልዎ ዝኽእሉ ተረሓሒቖም እዮም ገለ ትብለኒ ኣለኻ። ኣብዚ ሰዓት እዚ ናይ ኤርትራ ህላወ ኣብ ሓደጋ ኣትዩ ተባሂሉ እንዳተገልጸ ከሎ ህዝቢ ኤርትራ መዓስ ወግሕ መዓስ መሲ ኣብ ዘይፈልጠሉ ሰዓት እንዳሃለወ ከሎ ተጋቢእኻ ተራኺብካ ምዝርራብን እንታይ እንታይ ንግበር ኢልካ ፍታሕ ንምንዳይን እንድሕር ደኣኒ ዘይራኸቡ ኮይኖም ስለዚ ካብቲ ስርዓት ብምንታይ ይፍለዩ? መፍትሒ ከ እንታይ ክኸውን ይኽእል እንድሕር ክሳብ ከምኡ ምርሕሓቕ ሃልዩ? ኣነ እንታይ እየ መሲልካ ሕጂ ፐሲሚስቲክ ዝኾነ ማለት ሲ ከምዚ እንታይ እየ ድብለካ ዘለኹ ኣነ እኮ ኢለካ ቅድሚ ሕጂ ብዝነበረ ተመክሮን ክገብርዎ ብዝፀንሑ እንድሕር ደኣ ተዘራሪብና እዞም ሰባት እዚኣቶም ኣብ ሓደ መፁ ፋሕ ብሉ ኣብ ሓደ መፁ ፋሕ ብሉ ፀኒሑ። ስለዚ እንታይ ማለት እዩ ተመክሮ ካብኡ ኢና ክንብገስ ዘለና ማለት እዩ። ንዕኡ እየ ሕጂ ኣነ ወሸለ ኮይኑ እኮ እንድሕር ኮይኑ ዝበለፀ በርከ እንታይ መሲልካ ሕጂ ፍታሕ እዩ ዘድሊ ዘሎ። መን ይመፅእ መን ኣይመፅእን ገለመለ ዝበሃል ነገር ካልኣዊ ከምዚ ትብሎ ዘለኻ ሲ sense of urgency ኣሎ ማለት ሲ እዚ ጉዳይ እዚስ ኣብ ቅልጡፍን ኣብ ኣድማዒ ኮይኑ ክሰርሐሉ ክወፀሉ ዝኽእል ግዜን ኢና ዘለና። ስለዚ ብኡ መሰረት እንድሕር ደኣ ክገብርዎ ክኢሎም ነገር ቀለለ። ተረዲኻኒ? እተን ካልኦት ሓይልታት መፅየን ንዕኡ እንዳሓገዛ ይኸዳ። እሱ እንተዘይኮይኑ ግን እንታይ ክግበር ኣለዎ ዝበልካ መሲሉኒ። ሕጂ በዓል ይኣክል ገለ መለስ ካልእ ከምዚ ዓይነት ተራ ክፃወት ክኽእል እየ። እቲ እንድሕር ተኻኢሉ ዝቐለለ እዩ ንዓይ። ንምንታይ ተልካኒ? ከምዚ ዝበልኩ ድሓር ከዓ ብምንታይ ንረኣዮ መሲልካ? እዞም ሰባት እዚኣቶም ምስ ኣብ ውሽጢ ዘለዉ ሓለፍቲ፣ ምስ ኣብ ከባቢ እቲ መሪሕ ዘለዉ ሰባት ናይ ቀረባ ዝኾኑ ነገራት ኣለዉ። ሕጂ ነቲ ትራንዚሽን ከዓ ስሙዝን ቀሊልን ናይ ምትእምማን ከዓ ስለ ዝፈጥር ሕጂ ኣገዳሲ ፅቡቕን ነገር እዩ። ንኸምኡ ንክገብሩ ከማን ክድፍኡ እየ ድብል ኣነ። ግን እንታይ ዝብለካ ዘለኹ፣ ካብቲ ኣነ ዝረኣኽዎ ተመክሮይ ግን ብቐሊሉ ከምዚ ክገብሩ እዮም ኢልካ ትፅበዮም ኣይኮኑን ማለት እዩ። ሕጂ እንታይ እየ ዝነግረካ ዘለኹ፣ እቲ ፕራክቲካሊ ክኸውን ተኽኢሉ ፅቡቕ፣ ግን ካብቲ ተመክሮ ግን ከምዚ ዝብል ስክፍታታት ኣለኒ እምበር እንተተኾይኑ ሲ እቲ ዝሓሸን እቲ ዝበለፀን ሳሊሕ ዩኑስ እውን ከምኡ ስለ ዝሓሰበ ኢና ውኢታት ዓይነት መፂ ካብቲ ውህሉል ተመክሮ እዩ ኣምፂዎ። ሕጂ እታ ናይቲ መንእሰይ ናይ ገለ ዝበልካ ስክፍታታት ግን በዚ ናይ ይኣክልን እተን ካልኦት ኣፕሮች እንዳተገበረ ናብ ሓደ ነገር ክመፅእ ክእል። ፅቡቅ። እቲ ንስኻ ኣሚንካሉ ዘለኻ ናይ ይኣክል ክኸውን ይኽእል፣ ናይ እቶም ካልኦት እውን ምንቅስቃሳት ወይ ውድባት ክኾኑ ይኽእሉ፣ ተፀንቢሮሞ እቲ መንግስቲ ክቐውም ፅቡቅ እዩ ትብል ኣለኻ። ስቲል እታ ሕቶ ክደግመልካ እየ። እወ። ሓደ ኣድላይነቱ ክሳብ ሕጂ ዘይተረድኦም ስለ ዝኾኑ ድዮም ዘይገበርዎ? ሕጂ ኸ ክገብርዎ እንድሕር ኮይኖም እንታይ እንታይ መስርሓት ክሓልፉ ኣለዎም ወይ እንታይ ዓይነት ኣገባባት ክጥቀሙ ኣለዎም? ተስፋ ከለካ ድዩ ክገብርዎ ይኽእሉ እዮም ኢልካ? መጀመርታ በቲ ተስፋ እሞ እዩ። እቲ ሓሳባት መፂስ ኣነ ንስኻ ንዛረበሉ ምህላውና ገዛ ርእሱ ሓደ ዓቢ ተስፋ። እቲ ኮንቨርሴሽን እዩ ዝጅምር። ዝኾነ ነገር ስቕ ኢሉ ይኮን። ሓደ ሰብ ከም ሓሳብ ዝስብዎ እቲ ሓሳብ ናብ ፕሮጀክት ይቕየር። ብፕሮጀክት ደረጃ ኮፍ ኢልካ ንዑ ዘድልዮ ኩሉ ዓይነት ምሻለካ ንዋት ገለ መለ ገለ ኣኪብካ ናብ ሓደ ተግባር ትቕይሮ ማለት እዩ። ሕጂ ትቕይሶ ናብኡ ይኸይድ ማለት እዩ። ስለዚ ኣነ ሕጂ እንታይ እየ ዝሪኦ፣ እዚ ሓሳባት እዩ። ካብ ሓሳባት ናብ ክስታይ ንምቕያሩ ኢና ንዘራረብ ዘለና፣ ርእይቶና ንህቦ ዘለና፣ ድሃብ ተመን ክመፅእ ማለት እዩ። ፅባሕ ንጎ ሽዑ እንታይ ክኸውን? ኦኬ፣ ሞዚ ኣሎ። ንኣብነት በዓል ሳሊሕ ምስ ሳልሕ ጋድን ይዛረቡ ነይሮም። ሕጂ እንድሕር ዳ ኖ ንሕና ክንደፍኦ ንኽእል ኢና ኢሎም ንሳቶም ከም ናቶም ሓላፍነት ወሲዶም ነቲ ነገር ኢኒሼት ገይሮም ማለት ሲ ኣበጊሶም እንድሕር ዳ ክደፍኦ ክኢሎም ሓደ ፅቡቕ ነገር እዩ ማለት እዩ። እንተዘይኮይኑ ካልኦት ሰባት ከምኡ ዝሓስቡ ተመሳሳሊ ሓሳባት ዘለዎም ኣምፂኦም ከዓ ነቶም ከምዚ ክገብሩ ኣለዎም ኢሎም ዝሓስብዎም ሰባት ኣፕሮች ክገብሮም ይኽእሉ እዩ። እቲ ነዚ ከዓ ዝኸውን ሪሶርስ ገለገለ ኣብ ምምፃእ ከዓ እቲ ይኣክል ተን ካልኦት ኦርጋናይዜሽንስ በዓል ዋን ኔሽን ገለገለ ከዓ ከምፃ ክእለ ክሕግዛ ክእለ ዝብል ርእይቶ ኣሎ። ስለዚ እንታይ ማለት እየ፣ እቲ ትስፉ ጥራይ ደይኮንኩስ ክኸውን ኣለዎ እዩ። እቲ ሓሳባት ሲ ፅቡቕ ሓሳባት ክፍራሕ ከዓ ይኮን ክድፈር ኣለዎ። እዚ ከምዚ ዓይነት ነገር ስጋብ ሕጂ ሲ ኣብቲ ካልኣይ ደረጃ ስለ ዝኾንና ኢና ከማን እቲ እንተሪኢኻዮ እንድሕር ዓቢ ክትሓስብ ጀሚርካ ኣብ ዓቢ ክትሓስብ ከለኻ እቲ ዓቢ ሓሳባት ነቲ ናእሽቱ ነገራት ከም ትርስዖ እዩ ዝገብረካ። ሕጂ ከዓ እዚ ከዓ ዝዕወት ዓይነት ፕሮጀክት ስለ ዝኾነ ኩሉ ሰብ ኣብ ከምኡ ንክዋሳእ ክመፅእ ይኽእል እዩ። እቲ ሕጂ ስቕ ኢሉ ዘሎ ብድሕሪት ዝርኢ ዘሎ ሰብ ከማን ናይ ምምፃእ ዕድል ናይ ምውሳእ ዕድል ክረክብ ይኽእል እዩ። ስለዚ ኣነ እንታይ እየ ዝሪኦ ከም ሓደ ፖዚቲቭ ንቕድሚት ክወስደና ዝኽእል ተስፋ ክህበና ዝኽእል ገለን ስጋብ ሕጂ ክግበር ዘይከኣለሉ ምኽንያት ከምዚ ዝበልኩኻ ኣብ ናእሽቱ ነገራት ኣብ ፖኬት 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 ነገራት ኣብ ዝደቐቐ ሱቕ ኢልካ ደይድሊ ማለት እዩ። ነቲ ቀዳማይ ፀላኢ ኢልካ ዲኻ ኣቐሚጥካዮ ዘለኻ ፕሮጀክት ዲኻ ነቲ ራእይ ዲኻ ኣብኡ ዘይኮነ ዝስራሕ ሲ ኣብቲ ጓል መንገዲ ዝበዝሕ ግዜ ክትፍፀም እዩ። እቲ ሓሳብ ክድፈር ኣለዎ። እቲ ሓሳብ ምምፅኡ ጥራይ ከማን ሲ ነዚ ንኣነ ንስኻ እንገብሮ ዘለና ነገራት ሲ ኣብ ክመፅእ ነይርዎ። ሕጂ ንሕና እቲ ተሪፉ ዘሎ ነዚ ነገር እዚ ከመይ ጌርካ ናብ ፕሮጀክት ትቕይሮ፣ ከመይ ጌርካ ሪሶርስ ትእክብ፣ ከመይ ጌርካ ነቶም ኣገደስቲ ዝበሃሉ ሰባት ከይድካ ናይ ውድባዊ ጉባኤ ገለ ድዮም ክገብሩ፣ እቶም ሓደ ክፋል ከዓ ከምኡ ዓይነት ንክገብሩ ከመይ ጌርካ ትደፍኦም። ሕጂ እዚ እንታይ ይገብሮ ኣሎ ማለት እዩ? ነቲ ሓሳብ ዝፀንሐ ስጋ የልብሶ፣ ናብ ሓደ ክውንነት ይቕይሮ ኣሎ። ስለዚ እዚ ቅድሚ ሕጂ ከምኡ ክግበር ዘይከኣለሉ ምኽንያት ኣብ ናእሽቱ ጓል መንገዲ ነገራት፣ ሓለኽቲ ነገራት ኣብዚ የድልዩ ምሽ ኣለካ ካልኣዊ ዝኾኑ ነገራት ኣብኡ ቀዳምነትና ሰሪዕና ኢና ክንዛረብ ፀኒሕና። እሱ ከዓ እዩ ቀንዲ ሓሊኹና ፀኒሑ። ስለዚ እሱ ስለ ዝኾንና ከዓ ናእሽቱ ኮይና ተሪፍና። ኣብ ናእሽቱ ነገራት ንዛረብ ስለ ዘለና ከዓ ኣብ ናእሽቱ ነገራት ተታሒዝና ተሪፍና። ዓቢ ፕሮጀክት ኣይሓሰብናን። ሕጂ ግን እዚ ዓቢ ፕሮጀክት ምምፅኡ እንታይ እዩ? ነቲ ኩሉ ሰብ ናብ ሓደ ደረጃ ንክድይብ እዩ ዝገብር ዘሎ። ንደንበ ተቃውሞ ሲ ካብቲ ዝፀንሖ እንታይ ኢኻ ትብሎ? ከምዚ ፓራዳይም ሽፍት እዩ። ሓድሽ ነገር ከምፀሉ እዩ ዝብል ተስፋ ኣሎ። ስለዚ ክድገፍ ኣለዎ፣ ክተባባዕ ኣለዎ። ነቲ ሓሳባት ከዓ ክሪቲካል ተራእዩ ከዓ ናብ ሓደ ዝለዓለ ደረጃ ከዓ ክኸይድ ትፅቢት እዩ ማለት። ያ፣ እቲ ኣብ ደገ ዝትከል መንግስቲ እንድሕር ተተኺሉ፣ በዚ ሳልሕ ዮኑስ ዝብሎ ዘሎ ይኹን፣ በቲ ስኻ ትብሎ ዘለኻ ይኹን፣ በቲ ካልኦት እውን ክብልዎ ዝኽእሉ ብሕጂ ማለት እዩ፣ እንድሕር ኮይኑ፣ እንታይ ጥቕሚ ኣለዎ ነቶም ኤርትራውያን ተቓለስቲ ብሓፈሻ? ነዚ ከምዚ ሕጂ ኣብ ኢትዮጵያ እዚ ኩናት ምስ ተፈጥረ፣ እቲ ናይ ኤርትራ ስርዓት ከዓ ከም ድሌቱ ይዛረብ፣ ከም ድሌቱ ይገብር ንሪኦ ኣለና። እሞ ኣብ ደገ መንግስቲ እንድሕር ሃልዩ እንታይ እንታይ ሓገዛት ይገብር? እንታይ እንታይ ሓይሊ ይህልዎ? ሓደ እንታይ መሲልካ፣ ከም ኣማራፂ ሓይሊ ይረአ። ሕጂ ነቲ ደንበ ተቃውሞ ከምዚ ክብለካ ዝፀንሑ ስቕ ኢልካ ኣብ ዝተሓተ ብውዱን ደረጃ ነገራት ምግባር ዘይምግባር ፀገማት ኣለና። ስለዚ እሱ ሓደ ክፈትሐልና ክእል። እንታይ ማለት እዩ? ፍሉጣት ወኪላት ናይ ኤርትራዊ ኣብ ደገ ዘሎን ገለን ይህልውኻ፣ ፍሉጣት ዝረኣዩ፣ ዓቕሚ ዘለዎም፣ ምስ መንግስታት ከይዶም ምስ ናይ UN ኤጀንሲስ ገለ ክዛረቡ ዝኽእሉ። ድሕሪኡ ንኣብነት ቀሊል፣ እዚ ኩናት ተገይሩ፣ እዚ ኩናት ከመይ እዩ? እቲ ብምሉእ ደንበ ተቃውሞ ነናቱ ዓይነት፣ ካብ ውልቀ ሰባት ሒዝካ ስጋዕ ማሕበራት ስነናትን ዝኾነ ተወናጫፊ ሓሳባት እዮም ዘምፃ ዘሎ። እንድሕር ሓደ ውድን ኣሎ ኮይኑ ግን ብፖሊሲ ደረጃ ስለ ዝሪኦ፣ ተረዲእካኒ? መምርሒ ደረጃ ስለ ዝሪኦ፣ ብፅባሕ እቲ ዓዲ ብኸመይ ክትጉዳእ ኢና ትጉዳእን ኣሰስ ገይሩ ስለ ዝገብር እንታይ ይህሉ ይህቢ ስምረት ይፈጥር፣ ናይ ሓሳባት ስምረት ይፈጥር። ደሓር ከዓ ሲሪየስሊ ካልኦት ሲሪየስሊ ምሳኻ ኢንጌጅ ክገብሩ። ንኣብነት ናይ ስደተኛታት ኩነታት ተረዲኻ? ናይ ስደተኛታት፣ ናይ ኤርትራውያን ስደተኛታት ከም ዝጋጢሞም ብሚሊሻ ናይ ትግራይ ከም ዝኾኑሎም ገለ ኮኑሎም ገለ ይበሃል። ተሪኢኻያ? ብዘይካ ውልቀ ሰባት ከም ኤርትራውያን ነዚ ብሰነድ ደረጃን ብገለን ብገለን ብውክልና ደረጃ ከይዱ ዓው ኢሉ ክዛረብ ዝኽእል ሰብ ወኪል ኣለና ዶ ይብል? እሱ እንተ ዝነብር ነይሩ ማዕረ ክንደይ ፅልዋ ምሃብ፣ ደፋኣ ሓይሊ እዩ ዝኾነልካ። ሕጂ ፅልዋ ንክግበር ኣብቲ ልዕሊ እቲ መንግስቲ ክውሰድ ዝግብኦ ሳንክሽን እንድሕር ኣሎ፣ ገለ እንድሕር ኣሎ፣ ገለ እንድሕር ኣሎ፣ በቲ ንህዝቢ ኤርትራ ዘይሃስየሉ መንገዲ ከመይ ገይሩ ይግበር እንዳፀንዐ ክገብር ይኽእል። ስለዚ እንታይ ማለት መሲልካ? ኣብ ደገ ኮይኑ ሲ ብግቡእ ክውክለካ ዝኽእል፣ ፅባሕ ንግሆ ከዓ እታ ናይ ፅባሕ ኤርትራ ከዓ ከመይ ክትመስል እያ ከዓ እንዳሰርሐላ ፀንሕ፣ ዝምድናታታ ከመይ ክኸውን ገለ ከዓ እንዳብርሀልካ መፅእ ማለት እዩ። እቲ ትራንዚሽናል ምሽ ኣለካ፣ እቲ ናይ መሰጋገሪ መድረክ ከመይ ክመስል። ሕጂ እንታይ ማለት እዩ መሲልካ? ኣብ ፅባሕ ንክንነብር ሲ ሎሚ ኮይናስ ኣብ ፅባሕ ንክንነብር ሲ ይሕግዘና ማለት እዩ። እንድሕር ከምኡ ክንነብር ጀሚርና ከዓ ፅባሕ ሲ እቲ ንሓስቦ ዘለና ፅባሕ ክንነብሮ ክንጅምር ኢና ማለት እዩ። ካብ ሓሳባት ትጅምር፣ እቲ ሓሳባት ከዓ ንቅድሚት ትኸይድ፣ ኣብ ቅድሚት ከይዱ ከዓ እቲ ህዝቢ ከዓ ኣብ ከምኡ ዓይነት ተስፋ ኣሎ። ከምዚ ሕጂ ምሽ ኣለካ፣ እዚኣቶም ከምዚ እንዲዮም፣ ከምዚ እንዲዮም ካብ ዝብለካ ናይ ብሓቂ ሲሪየስ ክወስደካ እቲ መንግስቲ፣ እተን ከባቢ ዘለዋ ሃገራት ገለ ከዓ ንዓኻ ከም ሓደ ናይ ፅባሕ ተካኢ ይርእን ምሳኻ ክዛረብ። ስለዚ እዚ ዓቢ ዕድል እዩ ንዓይ። እዋ እቲ ስርዓት ኢዱ ብዘየእትዎ ይብሉን ንሕማቕ ይትረፍ ናይ ደገ መንግስቲ ክንገብር ዝብል ሓሳብ ውዳበ ምንቅስቃስ መፅዩ ንነፍሲ ወከፍ ምንቅስቃስ እውን ኢዱ እትዩ ወይ ልኡኻቱ ገይሩ ከም ዝሓማምሶ ንድሕሪት ከም ዝጎቶ ነናሓድሕዱ ከም ዝባላዕ ከም ዝገብሮ ብብዙሓት ተንቀሳቀስትን ተቃለስትን ክጥቀስ ክግለፅ ፀኒሑ እዩ። ሕጂ ነዚ ሓሳብ እዚ ዕንቅፋት ክገብረሉ ስግኣት ኣለካ ዶ? እንድሕር ዳ ኣለካ ኮይኑ ኸ እንታይ ክግበር ዘለዎ? እቶም ተቃለስቲ ነዚ ዓይነት ነቲ ካብቲ ስርዓት ክመፅእ ዝኽእል ዕንቅፋታትን መሰናኽላትን ወይ ምጭዋይ እንታይ እዮም ክገብሩ ዘለዎ? እቲ ስግኣት ኣብ ዘለዎ ኮይኑ ማለት እዩ። እቲ ቀንዲ ሕመቕ ግን ናትና እዩ። እንታይ ከም ካልኣይ ስራሕ ስለ ዝሓዝናዮ ብግቡእ ጌርና ስለ ዘይተወደብና መን እዩ ናይ መን መን እንታይ ገብር ገለ ዝብል ዝተወደነ ዝተጠርነፈ ኣባላቱ ዝፈልጥ ብፅቡብ ዝፈልጥ ዲሲፕሊን ዘለዎ ኣሰራርዓን ኣተሓሕዛን ስለ ዘይፀንሐና ብፍኑ እንድሕር ክትከይድ ፀኒሕካ ኮንካ እሞ ከዓ ብሓላፍነት ደረጃን ብምሽ ኣለካ ከም ፅባሕ ናይ ፅባሕ መንግስቲ እየ ኢልካ እንድሕር ክትሓስብ ጀሚርካ ሲሪየስ ኢኻ ትወስዶ። እስኻ እውን እኮ ካውንተር ኢንቴሊጀንስ ክህልወካ እዩ ማለት እዩ። ስለዚ እስኻ ናይ ፀጥታ መፅናዕቲ እውን ናይ ፀጥታ ደቂቕ ምክትታል እውን ክህልወካ። ስለዚ ከም መንግስቲ እንድሕር ኢልካ ትሓስብ ኣለኻ ኮንካ ፅባሕ ንግሆ ምስ ኣተኻ ኩሉ ዓይነት ነገራት ክትሓስብ ዘለኻ ማለት እዩ። ስለዚ ገጂፍ እዩ ስራሕ። ስለዚ እዚ ንገዛእ ርእሱ ንዓኻ እንታይ ክበካ እዩ ማለት እዩ። እቲ መን እዩ ካብ መን ድመፅእ ዘሎ ሓበሬታ ካብ ውሽጡ እውን ክትረክብ ኢኻ። እቶም ከምኡ ዝገብሩ ዘለዉ ሰባት መን ምዃኖም ንክትለልዮም እውን ኣዝዩ ሓጋዚ። በዚ ሕጂ ዘለናዮ ፍኑ ህዝባዊ ገለ መለ እንዳበልካ ግን መን እዩ መን ክትፈልጥ ኣይትኽእልን። ሓደ እቲ ስራሕ ሲሪየስ ኣይኮነን። ሓቂ ንምዝራብ ስጋብ ሕጂ ዝግበር ዘሎስ ተሪኢኻ ሰላማዊ ሰልፊ ትገብር፣ ፕረስ ሪሊስ ተውፅእ፣ ገለ መለ ገለ ንዕኡ ኢልካ ከዓሲ ኣትዮሙና ኣትዮሙና ፋሕፋሕ ኣቢሎሙና ገለ ነዚ ንምግባር ከዓሲ ብዙሕ ፀጥታውን ገለ መለን ገለን ስራሕ ዘድልየካ እዩ። ከምዚ ዝበልካዮ ግን እንድሕር ሓደ ሰብ ፅባሕ ተካእ ዝኸውን ኮይኑ ነብሱ እንዳሓለወ ዝረኽቦ ሓበሬታ እንዳለለየ ነብሱ እንዳዓቀበ እቶም ምስኡ ዘለዉ ግሩፖ እንዳፈለጠ ከመይ እዩ ዝኸይድ ዘሎ እቲ ጉዳይ እዚ ሓደጋታት ከም ዝህሉ እንዳለለየ እዩ ዝሰርሕ። ስለዚ እቲ ዘርእየካ ዘለኹ ኣነ እንታይ እቲ ፖስቸር ክንዲ ገለ ክኸውን ምስኡ ከዓ እቲ ሓላፍነታትን ገለ እንዳዓበየ ክመፅእ እሱ ከዓ እንታይ ክገብረና ይመሲልካ ሲሪየስ ዝኾኑ ሰባት ንቅድሚት ክመፁ ክሕግዝ። ስለዚ ኣነ ብዝተፈተኖ እዩ በርከ ዝዓቢ ሓደ ነገር እቲ ፈተናኻን እቲ ትወስዶ እቲ ዝወሰድካዮ ዕላማን እዩ ንዓኻ ዘዕብየካ። ስለዚ ዓቢ ዕላማ ስለ ዝኾነ ምስኡስ ብዙሕ ነገራት ክመፅእ ምስኡ ዝመፅእ ፀጋታት ኣሎ፣ ምስኡ ዝመፅእ ኦብስታክልስ ኣሎ። እሱ ግን እዩ ዘዕብየካ። ስለዚ ኣነ ንዓይ እንታይ ዝረኣየኒ ሞር ክንሕይል ኢና፣ ሞር ክንሰርሕ ኢና፣ ሞር ክንገብር ንኽእል ኢና ዝብል ውድኢት እዩ ዘለኒ። ካብኡ ተበጊሰ እየ ከዓ ነዚ ሓሳባት እቲ ዲቴይልሱ ብዘየገድስ ከማ መን እዩ እንታይ እዩ ከመይ ክስራዕ እዩ ገለ መለ እሱ ብዘየገድስ ማለት እዩ። እቲ ሓሳባት ንገዛእ ርእሱ ዓቢ ንክትሓስብን ዓቢ ንክትከውንን ዝገብር ስለ ዝኾነ ክድገፍ ኣለዎ። ናይ መጨረሻ ሕቶ እያ ዘላትኒ። ኣብ ደገ ዘሎ ኤርትራዊ ሕብረተሰብ ነቲ ዝበሃል ዘሎ ሓሳባት ኣብ ደገ መንግስቲ ናይ ምቋም ንጥፈታት ወይ ፈተነታት እንታይ እዩ ደገፉ ክገብር ዘለዎ? እንታይ ኣበርክቶ ክህልዎ ኣለዎ? ሓደ ቀዳማይ እንታይ መሲልካ እቲ እንታይ ክንከውን ኣለና መሲልካ ነዚ ዝመፀ ናይ ምንፃግ ፀገም ኣለና። ተረዲኻኒ? ንዕኡ መጀመርታ ካብቲ ዓይነት ሕማም እቲ ክንወፅእ ክንክእል ኣለና። ቀዳማይ እሱ ስቕ ምባል እውን ከማን እንድሕር ደኣ ዘይደገፍካዮ ሲ ስቕ ተበልካ ወይ ከዓ እቲ ዘለካ ግቡእ መልሲ ብግቡእ መልክዕ ኣድረስ ተገበርካ ዝሓሸ። እንተዘይኮይኑ እንታይ እዩ እቲ ቀዳማይ ኣብዚ ደንበ ተቃውሞ ዝመፅእ ሓደ ሓሳብ ምስ መፀ ኣብኡ ከለኻ ምንፃግ ፀገም ኣሎ። ሕጂ ካብኡ ቁሩብ ክንቁጠብ። ካልኣይ እንታይ ይመስልካ ዝኾነ ነገር ካብ ምፍታን ክንፈርሕ ካብዚ ዘለናዮ ዝኸፍእ ነገር ስለ ዘየለስ ተፈተናዮ እንታይ ይጎድል? ስለዚ ክንፍትኖ ኣለና። ሓደ ፅቡቅ ሓሳብ ስለ ዝኾነ ክፍተን ኣለዎ። ስቕ ኢልና እንዳፈራሕና እንዳገለ እንዳገለስ ክንከይድ ኣይንኽእል። ስለዚ ቃልሲ እዩ፣ ቃልሲ እንዳፈተንካ ኢኻ ትኸይድ። እዛ ኩላ ዓለም እንድሕር ርኢኻስ ብኸምኡ እያ ተለዊጣ፣ እንዳፈተነት እንዳፈተነት። ንሕና ኤርትራውያን ከዓ ናይ ምፍታን ዕድል ክወሃበናን ክንፍትን ክንክእል። እቲ ካልእ ከዓ እንታይ እየ ዝብል፣ ናይ ብሓቂ እንድሕር ደኣ እዚ ዘሎ ኩነታት የጨንቐናን ገለን ኣሎ፣ መፍትሒ እንድሕር ደኣ ዝኸውን ኮይኑ ነዚ ኩላህና እጃምና በብዘለና ዓቕሚ ከዓ ከነበርክት ቅሩባት ክንከውን ኣለና። ናይ መጨረሻ ኢለ ነይረ፣ ድሕሪ ሓንቲ ወሲኸካ እንታይ ይስምዓካ? እንታይ ትብል? ወላ ሓንቲ፣ ወላ ሓንቲ። ጽቡቕ። ብዙሓት መንእሰያት ኣብ ዝተፈላለያ ምንቅስቃሳት ጸኒሖም፣ ካብኡ ብዝተፈላለየ ምኽንያታት ከዓ ወይ ምስ ፈረሰ ወይ ምስ ተባእሱ ወይ ምዕዋት ምስ ሰኣነ እቲ መንገዲ ናብ ካልእ ይኸዱ። ኣብኡ ከዓ ኣይዕወትን ይፈሽል እሞ ናብ ካልእ ይኸዱ። እዞም ኩሎም ፈተነታት ነቲ ብሕጂ ክመጽእ ዝኽእል ወይ ክመጽእ ንብሎ ዘለና መንግስቲ ከም ብድሆ ኣይኮነን ዶ? ቅድሚ ሕጂ ፈቲና ኣይተዓወትናን፣ ሕጂ ኸ እንታይ ዝጭበጥ ነገር ኣለኩም እዩ ንስኹም ክንድግፈኩም ወይ ክንስዕበኩም ዝብል ተስፋ ምቑራጽ ክረአ ኣይክእልን ትብል ንስኻ? እንድሕር ከምኡ ተራእዩ ኸ እንታይ ክግበር ዘለዎ? ትምልሰለይ ነርካ ኢኻ፣ ክፍተን ኣለዎ፣ ግን ዝያዳ እቶም ኣብቲ ቃልሲ ዝነበሩ እሞ ኸዓ ብዙሕ ግዜ ፈቲኖም፣ ብዙሕ ግዜ ገንዘቦም፣ ግዜኦም፣ ጉልበቶም ከሲሮም ጠጠው ዝበሉ ኣለዉ፣ ወይ ከዓ ናብ ህልኽ ዘድሃበሎም እውን ኣለዉ ብዙሓት። ሕጂ እዞም ዕንቅፋታት እዚኦም ብኸመይ ክስገሩ ኣለዎም ትብል? እንታይ መሲልካ፣ መብዛሕትኡ ኣነ ሕጂ እቲ ቀዳማይ ፀገም ኣብዚ ደንበ ተቃውሞ፣ ኣነ ናተይ ዝኾነ ሪሰርች ዘካየድ ከሎ ዝፅሕፎ ነገራት እውን ኣሎ ብሕጂ ማለት እዩ። ካብቲ ሓደ ዘለለኽዎ እንታይ እዩ፣ እንታይ ኢና ክንገብር ደሊና፣ እንታይ ዕላማናን ብንፁር ኮፍ ኣይንብሎ። ድሓር ነቲ ዕላማ ምስ ነፀርናዮ ከዓ ንዕኡ ዝኸውን ፕሮጀክት ምሻለካ፣ ገዚፍ ነገር ክትገብር ኣለካ ማለት ኣይኮነን። ነናእሽቱ ብዲሲፕሊን ደረጃ፣ ብተሓታትነት ደረጃ፣ ህንጥይነት ምሻለካ፣ ህንጥይነት ማለት ኣስ ኦቨርናይት ይኣክል ምስ መፀ ኦቨርናይት ንመንግስቲ ክግልብጦ ኢልካ ትሓስብ፣ ከምኡ ዝበሃል ነገር የለን። ኩሉ ብመስርሕ እዩ ዝሓልፍ። እዚ ዝሓለፍናዮ መስርሕ ናቱ ዝኾነ ፀገማት ኣለዎ፣ ግን ናቱ ዝኾነ ተመክሮታትን ናቱ ዝኾነ መራሕትን ከዓ ኣፍሪካ ሓሊፉ እዩ። ኣብዚ ክንሰማምዐሉ ዘለና ሓቂ እዩ። መዓት መንእሰያት ካብ እንዳሓረቑ ወፂኦም፣ መዓት እሱ ከዓ ንገዛእ ርእሱ ናይ ዲሞክራሲ ፕሮሰስ እዩ። እቲ ኣንፎርቹኔትሊ ከዓ ኣብ ዲያስፖራ ምህላውና ንገዛእ ርእሱ ናቱ ዝኾነ ፀገማት ፈጢሩ ኣሎ ማለት እዩ። ግን ኣነ እንታይ እየ ዝብል፣ ካብዚ እውን ብዙሕ ኣወንታዊ ዝኾነ ነገራት ተረኺቡ። ስለዚ ነዚ ኣወንታዊ ነገራት እንዳጠመትና ክንከይድ ክንክእል ኣለና። ግን እቲ ቀዳማይ ክግበር ዘለዎ እንታይ እዩ? እቶም ነዚ ፕሮጀክት እዚ ክነዕውቶ ኢና ኣለና። ድሕሪ ኣነ ተበጊሰ ማለት እዩ። ኣነ ኣብነታዊ ኮይነ ከርኢ ክኽእል ኣለኒ። ስራሕ ክሰርሕ ኣለኒ። ፕሮጀክት መሰምፀኹ ክገብሮ ኣለኒ። እቲ ሲሪየስነስ ምስ ተራእየ ማለት እዩ። ትሪኦ ኢኻ ሰብ ንዝዕወት ፕሮጀክት ይድሰብ። እንድሕር ዘይትዕወት ኣለኻ ኮንካ፣ እዚ ናይ ሂማን ኔቸር ክቕይሮ ይኽእል። ስለዚ እዚ መፂኡ ከማን ኣብ ሓሳባት ዘይኮነ ክግበር ከሎ፣ ክጅመር ከሎ ትሒዙ ብግቡእ ተፃፊፉ፣ ንዕኡ ዝኸውን መሓውራት ተሰሪሕሉ፣ ንዕኡ ዝኸውን ሪሶርስ ተደልዩ፣ ንዕኡ ዝኸውን ፖሊሲታት ወፂሉ ንቕድሚት ክድፋእ እንድሕር ተኻኢሉ፣ እዚ መንእሰይ ክስዕብ፣ ኤርትራዊ ክህብ ፀገም የብሉን። ኣነ ንኣብነት፣ ቀላል ኣብነት፣ ኣብዛ ናይ ኮቪድ 19 ዝነበረት ጥራሕ ሓሲ ቀላል እዩ። ንዓ ብትምልከት ሲ እዚ ይኣክል፣ ካብ ይኣክል ድዮም ጥራይ ኣይፈልጥን እዩ፣ ግን እዚ ናይ ይኣክል ዝተወሰደ ሰብ ስማዕ ተዋፅእ እንታይ ይርእየካ? ፅባሕ መንግስቲ ኢና እሞ ንሕና ከምዚ ክንገብር ኢና ኢልካ እንድሕር ሓቲትካ፣ ንዓቢ ፕሮጀክት ኤርትራዊ ክህብ ቁሩብ፣ ህይወቱ ከማን ክህብ መዓት ሰብ ይኽእል። ስለዚ እንድሕር ደኣ እቲ ናይ ብሓቂ ንሕና ናይ ምስራሕ ድሌት እሞ ከዓ እቲ ተወፋይነት ከዓ ምሻለካ፣ እቲ ማለት ክንገብሮ ኢና፣ ክንገብሮ ምዃንና ከዓ ብተግባር ከዓ ኣቲና ክንገብሮ እንድሕር ክኢልና፣ እዚ ሰዓቢ እቲ ብራንድ ርእዩ ዝስዕብ። ሕጂ እቲ ንስኻ ትሰርሖ ብራንድ፣ እቲ ንስኻ ትሰርሖ ኣማራፂ እንድሕር ደኣ ፅቡቅ ኮይኑ ሰብ ክስዕበካ፣ መንእሰይ ክስዕበካ ቀሊል። ስለዚ እሱ እንድሕር ጌርናስ ዘፀግም ኮይኑ ኣይስምዐኒ። እቲ ተመክሮና ተመክሮና እዩ፣ ግን ናይ ተስፋ ዘቑርፅ ተመክሮ እዩ ኢለ ኣነ ይሓስብ። ፅቡቅ፣ ከም ኣፍካ ግበሮ። ኣሜን። ንሎሚ ዝነበረና ዕላል ኣብዚ ክንዛዝም ኢና። ርግፀኛ እየ እንድሕር ስኻ ፈቃደኛ ኮንካ ኣብ ካልእ ግዜ ምስ ካልእ ኣርእስቲ ክንራኸብ ክደሊ እየ። ንሎሚ ግን ስለ ዝሃብካኒ ሰፊሕ መረዳእታ፣ መብርሂ፣ መልሲ ኣዝየ የመስግነካ። እንድሕር ዳኣኒ ክጠቕሳ ኣላትኒ ትብላ ነጥቢ ኣላትካ ኮይና ናይ ሓንቲ ደቂቕ ዕድል ክበካ፣ እንድሕር ዘይኮይኑ ግን ድሕሪ እዚ ኩሉ መሰናኽል ወዲእናዮ ኣለና ኣብዚ ዕላል። የቐንየለይ። ኣነ ከዓ ምሽ ኣለካ ነዚ ዕድል ዝሃብካኒ ብዙሕ ምሽ ኣለካ ዘይተፃረየ ዘይፀረየ ሓድሽ ሓሳብ ስለ ዝኾነ ዘየፅረናዮ ሓሳብ እዩ፣ ግን ጀሚርና ኣለና ንዛረበሉ ኣለና። ከምዚ ዓይነት ብዙሓት ካልኦት ኣምፂኹም እንድሕር ኣዛሪብኩም ከዓ እቲ ጉዳይ ክበስል ይኽእል እዩ። ስለዚ ነዚ ዕድል ብምርካበይሲ የመስግነካ። ብተወሳኺ ከዓ ንሳሊሕ ዩኑስ ነዚ ሓሳባት እዚ ሒዙ ምምፅኡ ኣብ መደበይ ኣሎ። ሳሊሕ ዩኑስ እውን ኣብ መደበይ ኣሎ። ቃለ መጠይቅ ክዕድሞ እየ። ከምኡ ተባሂልና ኣለና። ስለዚ ነዚ ናትካ ቃለ መጠይቅ ሰሚዑ እውን ንሱ ርእይቶ ክህልዎ እዩ፣ መልሲ ክህልዎ እዩ፣ ኣነ እውን ሕቶ ክህልወኒ እዩ። ስለዚ ኣዝየ የመስግነካ ደጊመ። ንዓና ከዓ ኣመስግን። Thank you.